ሻሎም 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 ቤተሰብ እግዚአብሔር አምላክ ሰላምን ጸጋና ክርስቶስ ምስኩልኩም ከመይ ሓዲርኩም አናሁም ሰላህ ዲኒ እዝናይ መዓልተ ቃል ካብን ክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ድመሓላለፊ ንጎንጎ አብተናትና ቻናል አቲኹም ላይክ ሰብስክራይብ ተገርኩም ከመጽኩም ማለት እዩ ክብርን እግዚአብሔር አምላክ ይኹን ንሎማ አንተ ዝሆውና እግዚአብሔር ቃል ከነካፈሊና ሎማ አንተ ንካፈሎ በፍቅር አምላክ نمبر زبليو هاليلويا بفقر أملاخ نمبر زبليو كبرني እግዚአብሔር አምላክ ይሁን አመጽሐፍ ቅዱስ እተአዚዩ ዘዓበየ ቦታ ሒዙ ዘሎ ፍቅሪ ዝብል ነገር እዩ ክብርኒ እግዚአብሔር ይሁን ስለዚህ ሓደ ቃል ከምብልኩም የመጀመርታ ቀዳማይ ቆሮንቶስ ምዕራፍ 12 ካብ ጥቅስ 31 እንጀምር ነተን ዘዓበያ ውህበታ ዳአ ጻዓቱ ሕጂ ኸኣ ዝበለጸ መገዲ ክሕብረኩም እየ ረአዩ ሐዋርያ ጳውሎስ ስለ አካል ክርስቶስ ይዛረብ ኣብዚ ፓርት እዚ ስለ አካል ክርስቶስ ተዛሪቡ ቀጺሉ ድማ ስለ ውህበት መንፈስ ቅዱስ ተዛሪቡ ካብኡ ቀጺሉ ሽዑ ሕጂ ግና ኢሉ እቲ ዝበለጸ መንገዲ ክሕብረኩም እየ ሃሌሉያ እቲ ዝበለጸ መንገዲ ክሕብረኩም እየ ነታ አምላኽ ዝሃበኩም ጸጋ ብግቡእ አባኹም ከዓይ ዝገብር መንገዲ ኣብ አካል ክርስቶስ ከም አካል ክርስቶስ ኮንኩም ክትነብሩ ዘኽእለኩም መንገዲ እቲ ዝበለጸ መንገዲ ክሕብረኩም እየ ክብርን እግዚአብሔር ይኹን ቀጺሉ ሽዑ እንታይ ኢሉ ተዛሪቡ ኣብ 13 بقانقواتات سبن ملائختن ززارب انت ززارب فقر خاب زيت هلواني كم زدهي أسرازي وجلجل كم زبل تناصل مخونكو تنبيت انت زهلواني كل مستيراتن كل فلتاتن انت زفلت اخران كسع زقعسكا كل امنت انت زهلواني فقر خاب زيت هلواني كنتو مخونكو نيره كل جنزبي كأن دخاتات انت زعدل سجايون نمنداد حليفة انت زهب فقري كاب زيته اللوني حنتكوا اي تأمن نيرو بالطعم زجرم نجاري إذن كلهم هواري خطأصهم زتسنحة عم مدرك وانكا خطريهم كلها واو زبوليهم زدنقيهم بسماي كوينهم كرأي خلوجن ناي فقري مسرت زي بلو ما نم عينة سرح نسماي واو اي بلونيو نجزيا بهير اي جرمونيو سلازيو تنبيت انت تنبخو زفلتكو فلتات انت فلتكو كسب نفسي أحلفا نموت انت حبكو ندخاتات انت حقوسكو دلاي تقبركو ناي أملاخ زبهالو نقرات هم مدر انت قبركوهم نقرقن نعوم كقبر كلهو بوشتاي ناي فقري أوام انت زي بالله كوينو كله تزقبرو زلوخ قبري أبكد مسابي دا عبنبر أبكد ما أملاخ من ما يكونن أكدمي أعنتي جزء جبرنا خبتصح أكيدنا خبتصح عيونا خبتصح ندلن تدا أخوينا كله أفقر أخوينا كنجبرو لنا أقولت كنا قلقل نخلينا نجرجن مقلقالنا يكونن أكدمي جزء كبرزو هاو أقولتنا أبناء فقري أقام دويلنا نقوين تدا أخوينا يو حدا نجر كنقرأكم أب سماي زرق قويا بفقري زوية قويا يو كفقري واتخات قويا ما نم عينت قويا ميبنا إجزابير كبرو ولا بهوت كحلفو انت سرحة نسخاقن تزقويا خايا قويا أب سماي أي رأيني سلازي مصحف قدوس بزي فقر زقوبرهم كلهم نجرات منهم أي تأمنوا منهم سبن بزل عالم تقيمو لنفسهم تدفأ انت أي تأمنوا المصحف قدوس أحوات حدا نجرك نجركم مصحف قدوس كزارب كله قداما يوحنس معرف 4 زجرم قالالو أملاخ يلو فقري يلو هاليلويا ريخم أملاخ بعلو فقريو እግዚአብሔር አፍቃሪ ኮነን እግዚአብሔር ፍቅሪ ኢሉ ስለዚህ እትዘየ ፍቅር ንአምላኽ አይፈልጦንዩ አይገርመኩምን ድላይኩም ተቅስታት ክትእኩቡ ትኽእሉ ኢኹም ክሳብ ዝደለናዮ ተቅስታት ክንዛረብ ንኽእል ኢና ብዙሕ ነገር ቅድሚ ሰብ ከነርኢ ንኽእል ኢና ነገር ግን ብሓቂን እግዚአብሔር ክሳዕ ክንደይ ንፈልጦለና መምዘኒና ናይ ፍቅሪ ሽታና እዩ እቶም በሐቅና አምላኽ ዝፈልጥዎ እሶም ናይ ፍቅሪ ሽታ ኣለዎም ምኽንያቱ አምላኽ ፍቅሪ ስለዝኾነ ንዕኡ ብዝፈለጥካዮ መጠን ንዕኡ ኢኻ ተንጸባርኹ ሃሌሉያ ክብርን እግዚአብሔር አምላኽ ይኹን መጽሐፍ ቅዱስ ከምዚ ኢሉሎ ኣብ ዮሐንስ ወንጌል ምዕራፍ 13
ጥቕሲ 32-34 ንሕድሕድኩም ክትፋቐሩ ከምቲ ኣነ ዘፍቀርኩኹም ከምኡ ጌርኩም ከዓ ንሕድሕድኩም ክትፋቐሩ ሓድሽ ትእዛዝ እህበኩም ኣለኹ ንሕድሕድኩም ፍቕሪ እንተላትኩም በዚ ደቂ መዛሙርተይ ምዃንኩም ኩሉ ክፈልጥ ኢሉ ዘገርም ነገር እዩ ጎይታና ኢየሱስ ክርስቶስ ሓድሽ ትእዛዝ ዝህበኩም ኣለኹ ኢሎም እዚ ዝህበኩም ዘለኹም ትእዛዝ ንዓለም ናተይ ተኸተልቲ ምዃንኩም ተፍልጡላ መንገዲ ኢልዎም ዓለም እቲ ናይ ብሓቂ ክርስቶስ ንስኹም ደቂ መዛሙርቱ ምዃንኩም እትፈልጠሉ ኣነ በኣኹም ንዓለም ዝግለጸሉ ተቐዳማይን ቤስ ዝኾነን መንገዲ ነጊሮም እሱ ድማ ንሕድሕድኩም ተፋቐሩ ይኮነን ኢልዎም ኖርማል ፍቅሪ ኮነን አዚዞም ከምታ ኣነ ኣትብል ተቃል ከምታ ኣነ ዘፍቀርኩኹም ከምኡ ጌርኩም ንሕድሕድኩም እንተ ተፋቀርኩም በዚ ደቂ መዛምርተይ ምዃንኩም ክፈልጥኹም የሚሉ ሪኢኹም ኣሕዋት ክርስቶስ ኣባና ከም ዘሎ ዓለም ትፈልጦ እቲ ክርስቶስ ኣባና ዝሕደሮ ፍቅሪ እንተ ነቢርና እዩ ርግፀኛ ኮይነ ክነግረኩም ንክርስቶስ ካብ ፍቅሪ ወፃኢ ብምንም መንገዲ ክንገልጾ ይንኽእልን ኢና ርአይ ኣሕዋት ጸላእ ብዙሕ ትእምርትን ተኣምራትን ክገብር ይኽእል እዩ ጸላእ ዘይገብሮ ነገር ግን ከፍቅር ኣይክእልን እዩ ሃሌሉያ ሪኢኹም ደቂ ትልዑል ምዃንና ተፈሊና ንፍለጥ ብፍቅርና እዩ እቲ ዝገርመኩም ግን እታ ፍቅርቲኣ ከምታ ክርስቶስ ጌሩ ንዓና ዘፍቀረና ከም ኣጌርኩም ተፋቀሩ ኢና ተባሂልና ናይ ኢየሱስ ክርስቶስ ፍቅሪ መለኮታዊት ፍቅሪ እያ እዛ መለኮታዊት ፍቅሪ ድማ ካብ ኦያ ትጅምር እምበር ካብ ዝሪኦ ይጅምርን እዩ ስለዚ ካብ ዝሪኦ ስለዘይትጅምር ፍቅሪ ኣምላኽ ናትና ድኻም ናትና ውድቀት ናትና ሓጢያት ንኸይፍቅረና ኣይከልከሎን ስለዚ ሎማ አንተ ርግፀኛ ኮይነ ክነግረኩም ክሳዕ ዝተበደልኩም ተበደሉ ንኸይተፍቅሩ ምኽንያት ክኸውን ኣይክእልን እዩ ጎይታና ኢየሱስ ክርስቶስ ኣብ ልብና ዘእተዋ ናቱ ፍቅሪ ኪንዮ ኩነታት ኣይሳ መጽሐፍ ቅዱስ ሮሜ ምዕራፍ 5 ክዛረብ ከሎ ጥቕሲ 5 እታ ፍቅሪ ኣምላኽ ብመንፈሱ ኣብ ልብና ፈሲሰ እዩ ልክዕ ከምታ ኣምላኽ ዘፍቅሮ ከነፍቅር ንኽእል ኢና ዋይ ተተባሃለ ካብ ፍቅሪ ኢና ተወሊድና ንሕና ንባዕልና ፍቅሪ ኢና ኣብ ውሽጥና ድማ ናይ ኣምላኽ ፍቅሪ ፈሲሰ እያ ስለዚ ኪንዮ ንሪኦ ሓሊፍና ክንሓቁፍ ንኽእል ኢና ኪንዮ ኣበሳ ሓሊፍና ክንሓቁፍ ንኽእል ኢና ኪንዮ በደል ሓሊፍና ክንሓቁፍ ንኽእል ኢና ንዝረግሙና ክንምርቕ ንኽእል ኢና ንዝብድሉና ክንስሕቆምን ክንሓቅፎምን ከነፍቅሮምን ይከኣል እዩ ምኽንያቱ ፍቅሪ ኣምላኽ ኣባኻ ያሰላ ኢየሱስ ንዘለዓለም ጎይታ እዩ መጽሐፍ ቅዱስ ክዛረብ ከሎ ኣምላኽ ፍቅሪ ኢሉ ኢየሱስ ክርስቶስ ክዛረብ ከሎ ከዓ ኣነ መንገዲ ኢሉ ብዘይበኣይ ከዓ ወላ ሓደ ናበቦ ዝመጽ የለን ኢሉ ኣምላኽ ፍቅሪ እዩ ኢየሱስ መንገዲ እዩ ኢየሱስ ባዕሉ ድማ ኣምላኽ እዩ እቲ መንገዲ ፍቅሪ እዩ ማለት እዩ ስለዚ ክርስትና ማለት ካብ ናይ ፍቅሪ ዝኾነ ኣምላኽ ፍቅሪ ኾንካ ተወሊድካ ኣብቲ ፍቅሪ ዝኾነ ክርስቶስ مخاد مالتيو كفقر زوجنا لا معلتي كبروتكشن وتينا لنا لما أنت حدا نقدر كنبركم كفقر وتيكم تسجمو سجمتي أب حدا جا كقلعنا يخليه مخنياتو ملء حلوة أملاخ أفقر أملاخ يزولو حدا كريستيان حدا أماني كفقر وتي زخوانا نقدر كجبر ندحر جميرو كابتك منجدي كريستوس وتيلو مالتيو يسوس أنا منجدي إلو حكي أملاخ كفقري إلو سلازت منجدي فقري مالتيو whatever it is كفقر وتي خاز حسب كايو كفقر وتي خاز جبر كايو كاب كريستوس وتأيو كريستوس أخبرني سلازي نخيت فكر مخنيات يبلكم برازر كلهم نفقر تملصو كلنا نفقر نملس حلوانا أفقري شالوم